ኣብ ናይ ሎማዓንቲ ቪድዮ ካብ ነድህስሶም ርእሰ ጉዳያት እቲ ቀዳማይ፣ ናትኩም ጉዳይ እውን ኣይኮነን። ኣብ ደይ ጉዳይኩም ኣቲኹም ከምዚ ዝኣመሰለ ህውከት ዝፈጥር ዘናውጽ ነገር ደው ኣብሎ። ዲፕሎማሲ እዩ። እሺ። ሰዓት ከይኣኸለ ከሎ፣ ከይተባላሸወ ከሎ ነገር ፋልካን ኣይከውንን እዩ ክትብል ግቡእ እዩ። እዚ ሓደ ዲፕሎማሲ ነቲ ዘየድሊ ነገር ቀዲመ እውን ጠቒሰዮ ነይረ፣ ምስ ናይ ኢማራት ኣተኣሳሲረ ኣምፂኤ ነይረ። ኣብ ኣዲስ ኣበባ ዘሎ ስርዓት ካልእ ቀዳምነታት ኣለዎ እንድሕር ክሰርሕ ደልዩ። ደጋጊምና ዝሰማዕናዮ እዩ። ብዙሓት ጉዳያት ከኣ ኣልዒሉ ነይሩ ማለት እዩ። ኣብቲ ናይ ሎማዓንቲ ጉዳይ ዘቤታዊ ጉዳይ እዩ። ኩላህና ዝሰማዕናዮ ጉዳይ እዩ ማለት እዩ እቲ ኢንተርቪው። እቲ ቀዳማይ ግን ካብ ዘልዓሎ ሓደ መጓዓዝያ ኣልዒሉ ነይሩ ብሰፊሑ ማለት እዩ። ሓደሽቲ መጓዓዝያ ክግዛእ ከም ምዃነን ኢሉ እውን በዓልትና ሞደፊክ ሰሪሕና እውን ክነንቀሳቕስ ኢና ዝብል እዩ። ካልኣይ ከኣ ናይ መንገዲ ቀዳምነት ተዋሂብዎ ክስራሕ ከም ዘለዎ ኣብቲ ናይ ሕጂ ትልሚ ተታሒዙ ዘሎ፣ ንሱ ከኣ ንራማ ንዛላምበሳ ዝኸዱ መንገድታት ክኽፈቱ ከም ዘለዎም ዝብል ካልኣይ ወግዒ ኣውጊዑ ነይሩ ማለት እዩ። መበል ሳልሳይ ካብ ዘውግዖም ወግዕታት ብዛዕባ ትምህርትን ጥዕናን ብዝምልከት ካብቶም ዘቤታዊ ጉዳያት ማለት እዩ ኣውጊዑ ነይሩ እዩ። ስለዚ ንዓቶም መቕልል ኣቢለ ዳህሲሰዮም እየ ማለት እዩ። ሕጂ እውን ቅጽል ኣቢሉ ከኣ እታ ሓውሲ ፈኸራ ትመስል ወይ ከኣ ፈኸራ ኣይኮነትን ናቱ ማለት እዩ፣ ዕረፉ ወይ ከኣ ክንረዳዳእ ንኽእል ኢና ዝዓይነቱ ሕቶ እዩ። ንሳ እውን ከም ዘላታ መወዳእታ ኣቕሪብዋ ኣሎ ማለት እዩ። ኣብታ ናይ ሎም ፕሬዚዳንት ኢሳያስ ኣፈወርቂ ብዛዕባ ጽምዶ ተዛሪቡ ነይሩ። ኤንጌጅ ንገብር ወይ ንጸምድ፣ ናይ ጽምዶ ስትራተጂና እንታይ እዩ? ንዕኦም ኣመልኪቶም ከኣ ብዙሓት ሰባት ተዛሪቦም ድዮም፣ ግን ብፍሉይ ወሃቢ ቃሉ እዩ ተባሂሉ ዝፍለጥ ኣወል ስዒድ ዝተዛረቦ ዘረባ ኣሎ። ትማሊ ጽምዶ 11 ንእግረ መንገዱ ተንኪፍዎ ኣሎ። ዶ ዘይተጸበይዎ መንደረጋሕ ኮይኑ ብቓለ መሕትት ክቡር ፕሬዚደንት ኣቢሉ ንኹልኻ ኣባል ጽምዶ እንቋዕ ሓጎሰካ ኣፍልጦ ረኺቡ ኣሎ። ነዚ ጉዳይ እዚ ኣመልኪቱ ማዕበል ክፍላይ ድማ ዝሃቦ ካሊእ መልሲ ኣሎ። ማለት ግዜ ምስ ረኸበ ብዛዕባ ጉዳይ ዓድና ክንዛረብ ታይም ኣለና ኢና ክንዛረብ ታይም ኣለና እዩ። ስለዚ ብዛዕባ ዘቤታዊ ጉዳይ ምንም ክዛረብ ኣይክእልን። ቅጽል ኣቢልና ኣብ ንሪኦ ሳባ ሽኮር ዓድና ትምዕብል ኣላ እያ ይብለና ኣሎ። ብዙሓት ዘቆጥዖምን ግብረ መልሲ ዝሃብሉን ጉዳይ ስለ ዝነበረ እንታይ ኢሉ ክትሰምዑ ኢኹም። ኤርትራ እቲ ህዝቢ በዝቢዝዎ እቲ መንግስቲ ዋ ደይ በዝበዘ መጺእኻ ደይ ትርኢ ምርኣይ ምእማን እዩ ዝበሃል ምሽ ኣሎ። መበል ሳልሳይ ሒዘልኩም ዝመጻኹን ወሳናይን ምዕራፍ ዝበሃል ብዛዕባ ጽምዶ ኣመልኪቱ ሕጂ እውን ብተመሳሳሊ ጽምዶ 11 ብርሃነ ወይ ከኣ ልፍዓተይ ተስፋ ተዛሪቡ ነይሩ። እዚ ብፍላይ ከኣ ምስ ተጋሩ እዮም ዝብል ዘረባ ተተሓሒዙ ዝተዛረቦ ዘረባ ዘርእሰናይን ካልኦትን መልሲ ሂቦም ኣለዉ። ብርሃነ ከኣ ኣብዚ ጉዳይ እዚ ትግረዎት እዮም፣ ኤርትራ ዶ ናብ ሓማሴን ዶ ናብ ኣውራጃታትና ናብ ክብርታትና ዝኣቱ እንተኾይኑ ዓባይ መቐስ ኣላ። ጓዓዝያ ሓራት ድማ ዙር ጽምዶ ጽዒና እንሀት እሞ። ንኽነግረካ ኣይትቸኩል፣ ኣይትቸኩል። እንታይ እዩ እዚ ትብሎ ኣለኻ እዚ? ጌም ኦቨር። ወያነ ነይራ ናይ ቀደም፣ ሕጂ ወዲ በሻሻ ኮይኑ። 38 ዙር ሲ ጽምዶ እዮም ኢልካ ዘረባ ኣሎ። ዓባይ ትግራይ ትብልዋ ዝነበርኩም እንዳሞ ሰሪሕኩማ ማለት እኮ እዩ። እዚኣ በቃ ሕርር እያ ኢላ ክነግረኩም ኣይክእልን እየ። እዚ ኲናት ዝግበር መብዛሕትኡ ኣብ ዶብ ኤርትራን ኣብ ዶብ ናይ ትግራይን እዩ ማለት እዩ። ካልኦት ከባብታት ግን ዘይርኢ ዘለኹ እንታይ ስለ ዝኾነ እዩ? ንብዙሓት ዘቆጥዕ ጉዳይ እውን እዩ ኮይኑ ማለት እዩ። ኣብ ናይ ሎማዓንቲ ጉዳይና ክንድህስሶ ኢና። እሺ። ንኹሉ ኩላ ምሉ ሽደን ሪኣክትስ ዋን እዩ። ሓደሽቲ ኮይንኩም ነዚ ቻነል እዚ ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ናብዚ ቻናል እንኳዕ ደሓን መጻኹም እየ ዝብለኩም። ነባራት እንድሕር ደኣ ኮይንኩም ድማ ሃናጺ ዘበለ ርእይቶ ንዘንብቡለይ ሰባት ብጣዕሚ ክብረት ይሃበለይ እየ ዝብለኩም። ኣምላኽ እኮ ባሕሪ ንወዲ ሰብ ክጥቀመሉን ክነባበረሉን እምበር ኣለና እንዳበልና ክንመተሉን ክንጠምየሉን ክንስደደሉን ኣይኮነን። ፍትሓውያን እንተኾይንና ዓሰብ ኢትዮጵያ ተዘይተጠቒማትሉ ከም ምድረ በዳ እዩ ንዓና። ላይክ ላይክ ገይራትለይ ኣላ ማለት እዩ። ነጊሻ ተስፋይ ዝሃበትኒ ሃናጻይ ርእይቶ እዩ። ነጊሻ ተስፋይ ኩሉ ነገር ተረዲእዋ ትፈልጦ እያ ማለት እዩ። ስለዚ ብኣግባቡ ሰብ ከመይ ገይሩ ክነብር ከም ዘለዎ ተስማዕሚዑ ትፈልጥ ካብ ዝፈልጡ ሰባት ሓንቲ ስለ ዝኾነት ብጣዕሚ ብጣዕሚ እየ ዘመስግን። ነጊሻ ሓፍተይ ብጣዕሚ የቐንየለይ። ትብኒ ርእይቶ እውን ሃናጺ እዩ። ብጣዕሚ ክብረት ይሃበለይ። ብጣዕሚ ኣንታ ሽደን እሞ ዘረባኻ ናትካስ ወርቂ እንድዩ ደኣ እሞ ሃፍታም ዶ ክንብል እምበርከ ዓይነ ብርካን ብሩህ ኣእምሮኻን ሒዝካ ሃፍታም ኢኻ ኢላትኒ ኣላ ማለት እዩ። ዋይ ሃፍቲ ሃፍትስ ግደፊ ኢለ ሃፍቲ ግደፊ። እግዚኣብሔር ይመስገን ስለ ኩሉ ነገር። MKBH ላይክ ላይክ ገይርለይ ኣሎ። ብተመሳሳሊ MKBH ለተ ብርሃን ሞጎስ ኤርትራዊ ዲኻ ዋላስ ትግራዋይ? ብዛዕባ ትግራይ ትሓስብ ዶ ንምዃኑ? ብዛዕባ መን ድየ ዘውግዕ ዘለኹ? ብዛዕባ መን እየ ዘውግዕ ዘለኹ? ለይትን ቀትርን ኣይንተሓሳሰብን ኣለና ማለት እዩ። እሺ GJ ማለት ሰላም ንዓኻ ሽደን ሓወይ። ብመጀመርያ ብጻያዊ ሰላምታይ ካብኡ ቀጺሉ ናብ ርእይቶይ ክኣቱ። ኩሎም ተቕርቦም ሓሳባት ርእይቶ ዝደልዩ እንድዮም። ሎሚ ናይ ኣይተ ለገሰ ቱሉ ንኢሳያስ ብዛዕባ ነውሪ ሌክቸር ክህቦ ሰሚዐስ ተገሪመ። በዓል ለገሰ ቱሉስ ብዛዕባ ነውሪ ክዛረቡ ናይቲ ነውሪ ነውሪ ዝሽልማቱ ኣፈኛ ኮይንካስ ብዛዕባ ነውሪ ክተምህር ምፍታንስ ዓገብ በለለይ። ንኣይተ ለገሰ ቱሉ በርትዓለይ ሽደን ሓወይ ኢለ ኣሎ ማለት እዩ። ዓገብ ኢለዮም ኣለኹ። መልሲ ኣይትሃቡልና ይብሉ ኣለዉ። ዓገብ። ስለዚ ብጣዕሚ ብጣዕሚ ክብረት ይሃበለይ፣ የቐንየለይ ኩልኹም ንዝሃብኩም ንርእይቶ ብጣዕሚ ብጣዕሚ ገይረ እየ ዘመስግን ማለት እዩ። Let's go! Welcome to Shidden Reacts 1. ናይዚ ቪድዮ ቀዳማይ ትሕዝትኡ ወይ ከዓ ኣካሉ ዝኾነ ማለት እዩ ተፈታዊት ብዛዕባ ናይ ገጠር ጉዳይ ኢና ኣልዒልና ክንዛረብ ማለት እዩ። ቆልዑ ገጠር ኮይንኩም እዚ ኩሉ ነገር ሓንዳይ ምፅዋት ገለገለ ዝበሃል ዘይፈልጥ ሰብ ኣሎ ኢለ ይግምትን። ግን ደቂ ከተማ፣ ከተማ ዓባይ ብፍላይ ከዓ ብዛዕባ ባህልኹም ገለገለ ዘይትፈልጡ ሰባት እንተለኹም ምናልባት እዩ። እስኪ ሰሪሖምልና ኣለዉ ሓንቲ ቪድዮ ጓል ገጠር ተመሪዓ ማለት እዩ። እስኪ ንእሽተለይ። ተፈታዊ፣ ገዛ ገዲፍኪ ናይ ትኸዲ ኣለኺ? ዓደይ። እንታይ እኒኣ ዓዲ? እንዳ ያብርሃነ ላሕሚ ወሊዳ እንዳ ኣብኡ ፃባ ሰቲ እምበር እንታይ ክገብር ዳ? እሞ ናይ እንዳ ያበርሀ ላሕሚ ዝወለደት ንዓኺ እንታይ ይምልከተኪ? ኣብዚ ብዕራይ የለ፣ ፃባ የለ፣ ኣዳነ የለዋ፣ ብዕራይ የለ፣ ኩሉ ነገር የለ፣ ኣብዚ እንታይ ክገብር እየ? ተፈታዊተይ፣ ስምዕኒ እሞ፣ ተፈታዊት፣ ሎሚ ዓቢኺ ኢኺ፣ መርዓት ኢኺ፣ ተመርዒኺ ኢኺ፣ ብዕራይ ተሓሪዱ፣ ሰብ ሳዕሲዑ እዩ። እዞም ገዛኺ እዩ ክየድ፣ ንሺ? እምበ፣ ኣነስ ከምኡ ዓይነት ጨወታ ኣይጫወትን፣ እምበ ኣይጫወትን። ኣንቲ ሓፍቲ፣ እዚ ጨወታ ኩልና ሓዳር እዩ። እምበ፣ እምበ፣ ኣነስ ከምኡ ዓይነት ጨወታ ኣይጫወትን። ኣንቲ ሓፍቲ፣ ንዕኒ እስኪ ተሓዚ። ኣያይ! ኣያይ! ተፈታዊት ጓለይ፣ እባ ስመንያ እንታይ እዩ? ድበ የሕዲጉኒ፣ ምስ ቆልዑ ትጫወትን ኢልኒ፣ ኣብ ዓራት ኣይትሸንን ኢልኒ። ኣቦይ ካሕሳይ፣ ናይ ጓልኩም ምኽንያት ተሰሚዕኩም? በሉ ጓልኩም ውሰድለይ። ዋይ፣ ዋይ፣ በይካ ወደይ፣ ተገላጊልና እንዳበልና። ተገላጊልና እንዳበልና፣ እንታይ ኢልና ንወስዳ ሕጂ? ተገላጊልና እንዳበልና ውሰዳ እያ ዘላ፣ እታ ውሰዳ፣ እሺ። ክብረታ ይምለስን ጽንዓት ይሃብካ ዝወደይ። ግን ኣብ መወዳእታ ዝገበርኩማ ማለት እዩ፣ ኣብ መወዳእታ ትኽክል ኣይኮነትን። እቲ ድራማ እንዳሰራሕኩሞ ውዒልኩም ከም ርእይቶ እዩ ማለት እዩ። ነዛ ኮንተንት ዝፈጠርኩም ሰባት ምናልባት ትሰምዑኒ እንድሕር ደኣ ኣሊኹም ከም ርእይቶ እዩ። እንዳሰራሕኩሞ ዝወዓልኩም ነገር ብጣዕሚ ኣዝዩ መስሓቕን መቐለድን ኮይኑ፣ እዚ ከምዚ ጉዕጽጽ ኣቢልካ ሒዝካያ ዝኸድካ ወይ ከዓ ድፍእ ኣቢልካ ሒዝካያ ዝኸድካ ከዓ ሎሚ ተገዲፉ እዩ። ስለዚ ዲሞክራሲ ዝበሃል ነገር ስለ ዘሎ ኣብኡ ሸተት ኢልካ ሕለፍ ኢኻ። ብዝኾነ ካሊእ ነገር ግን ብጣዕሚ ሓሪፍ እዩ ማለት እዩ። ከም ኮንተንት እየ ርእይቶ ዝህበኩም ዘለኹ እምበር ጽቡቕ እዩ ሓሳባትኩም ማለት እዩ። ቀጽል ኣቢልና ንሪኦ ዘለና ናይ ጉዳይ ኣወል ስዒድ እዩ ማለት እዩ። ብዛዕባ ጽምዶ፣ ጽምዶ 11 እዩ። ጽምዶ ዘይተጸበይዎ መንደረጋሕ ኮይኑ፣ ከም ሓድሽ ኣጀንዳ እዋን ተቖጻጺሩ ዘሎ ጋህዲ፣ ከም ቃል፣ ከም ሓሳብን ከም መሪሕን እንታይ ምዃኑ ምውሓጥ ኣብያቶም ዝቐነየት ፕሬዚደንተይ ብናይ ሳሕል ዓሲር በጽቢጹ ከም ዘውሓጦም ተመልኪትና ኣለና። ንቕድሚት ክንጥምት ክንክእል ስለ ዘለና፣ ከመይ ጌርና ኤንጌጅ ንገብር ወይ ንጸምድ? ናይ ጽምዶ ስትራተጂና እንታይ እዩ? ስለዚ ትርጉም ጽምዶ ብሩህ ኮይኑ ኣሎ። እግረ መገዱ ድማ ብቓለ መሕትት ክቡር ፕሬዚደንት ኣቢሉ ንኹልኻ ኣባል ጽምዶ እንቋዕ ሓጎሰካ። ምኽንያቱ ጽምዶ ሕጋዊ ልቸንሳ ሒዙ ናይ ሰላም ምንቅስቓስ ክገብር ኣፍልጦ ረኺቡ ኣሎ። ሓራይ፣ ሕጋዊ ሊቸንሳ እንድሕር ደኣ ሒዙ፣ ምናልባት ግንሖ ክትብልዎ ኣለኩም። ካብ ጽምዶ ንላዕሊ ኣብ ጽምዶ ሊቸንሳ ኣሎ ድዩ? ኣብ ማሕረስ ኣሎ እዩ፣ ፍቓድ ኣለዎ። እሺ፣ ጽምዶ ማለተይ ካብዚ ንላዕሊ ስለ ዘይኮነ ማለት እዩ። ብኻሊእ ኣበሃህላ፣ ነታ ጽምዶ ትበሃል ቃል ተዛሪቡላ ድዩ ተዛረበላ? ንዎ ተዛሪቡላ እዩ። ትንክፍ፣ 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 ትንክፍ ኣቢልዋ። መብዛሕትኡ ግን ጽምዶ ናበይ እያ ከይዳ ማለት እዩ? ናብቲ ውሽጢ ዓድና ኣይኮነትን መጽያ ነይራ፣ ንደገ ደገ እዩ ኣውጺእዋ እቲ ሰብኣይ። ስለዚ እዚኣ እንዳተዛረበ ኣይሰማዕናን ከይንብል ሰሚዕና ኢና፣ ርኢና ኢና ኩላህና ማለት እዩ። ግን ሎማዓንቲ እንዲ ዕለት 23 በቲ ናይ ዘቤታዊ ጉዳይ ክዕልል እዩ፣ ናይ ውሽጢ ዓዲ ዘሎ ጉዳይ ክዕልል እዩ ተባሂሉ ዘሎ። እስኪ ምናልባት ኣብቲ ናይ ዘቤታዊ ተሪእዎ፣ ኣብቲ ናይ ደገኣዊ ጽምዶ ምስ ዋሽንግተን፣ ምስ ሩስያ፣ ምስ ገለ እንዳበለ እዩ ወዲእዎ ማለት እዩ። ስለዚ ምናልባት ምስቶም ዘፍርሑኒ ጽምዶ ክገብር እየ፣ ጽምዶ ምስ ትግራይ ይገብር ከም ዘሎ ግን ንሱ እውን ኣፍልጦ ዝረኸበ ይመሰለኒ፣ ነይተዛረበሉን ጸኒሑ። ክዛረበሉ እዩ ሰብ ብዙሕ ትጽቢት ገይሩ፣ እንታይ ክንቅበል ንደሊ፣ እንታይ ክህበና ይደሊ፣ ገለ ገለ ዝብሉ ብዙሓት ነገራት ክዛረብ ትጽቢት ይግበር ነይሩ፣ ኣይተዛረበን። ከምኡ ኣመሉ ኣይኮነን እቲ ሰብኣይ እኮ ብስሩ። ካልኣይ ከኣ ንቕድሚት ንጥምተሉ እዩ ዝብለና ዘሎ። ሓበሬታ ብቐንዱ ኣብ ዘቤታዊ ጉዳያት ዘተኮረ ካልኣይን መወዳእታን ክፋል ቃለ መሕትት ክቡር ፕሬዚዳንት ኢሳያስ ኣፈወርቂ ምስ ማዕኸናት ዜና ሃገርና ጽባሕ ረቡዕ 23 ሓምለ ሰዓት 8 ምሸት ብኤሪ ቲቪ ሬድዮ ድምፂ ሓፋሽ ኤርትራ ብቐጥታ ክፍኖ ምዃኑ ንሕብር ኢሉ ሚኒስትሪ ዜና ገሊፅዎ ኣሎ ማለት። ስለዚ ምሸት ሰዓት 2 እዩ ዝመሓላለፍ። ሽዑ ክሰምዕ ዝደለየ እዝንኹም ኲር ኣቢልኩም ጽንሑ ኢኹም ማለት። ሓራይ፣ ነዛ ጉዳይ እዚኣ ባዕላታ ዜና ከም ዘላታ ውስድ ኣቢሉ ከኣ ማዕበል ክፍላይ ይዛረበላ ኣሎ ማለት እዩ። ነታ ዜና ምንም ሓድሽ ነገር ኣይክዛረብን እዩ፣ ትጽቢት ግበሩ። ከም ማዕበል ክፍላይ ዝተረኣየ ማለት እዩ። ሓድሽ እያ ዲያቆንስ፣ ሓድሽ እያ እንታይ እዩ ዝበሃል? ጳጳስ ተዘይኮንኩ ድዩ ቤተ መቅደስ ተዘይኣተኹ ኢሉ በቃ እንታይ ይበሃል ኣማናይ ህውኽ እዩ ዘብለካ ምሽ? ከምኡ እዩ ኮይና ዘሎ። ካብቲ ዝቃወም ዝጸንሐ ንላዕሊ ብኣመና ብናህሪ ብመልክዑ እዩ ዝቃወሞ ዘሎ ወዲ ኣይተ ክፍላይ ማለት ወዲ ኣቦይ ክፍላይ፣ ወዲ ሓትነይ። እታ ፖይንት ዝነበረት ነዛ ናይ ጽምዶ፣ እዚ መዕገርገሪ ወዲ፣ እዚ መዕገርገሪ ቆልዓ የዕገርግር ኣሎ እሞ ገለ ኢሉ ይመፅኒ። በቃ ምሳኻ ተቢልኩም ኣሎ። ግዜ ምስ ረኸበ ብዛዕባ ጉዳይ ዓድና ክዛረብ፣ ታይም ኣለና ኢና ክንዛረብ፣ ታይም ኣለና እዩ። ዋ፣ እንታይ ኢና ክንዛረብ? እንታይ ክዛረብ ደሊኹሞ? ሲሪየስ የለኩም ዘለኹም። እንታይ ክዛረብ እስኪ ትደልዩ? እንታይ ኢልኩም እኮ ሓተትኩሞ? እስኪ እንታይ ኢሉ ክዛረብ ትደልይዎ? እንታይ ደይገበረ ሰብኣይ? እንታይ ደይገበረ? እንታይ ደይገበረ? ዋላ ሓንቲ እንታይ ደይ ክዛረብ? ኣባጊዕ ነይረን። ወፍር ማለት ኣባጊዕ ኣብታ ሓለፈ ኢልዋ እዩ። ንዓ ስምዕዋ። እንታይ እሞ ክዛረብ ትደልይዎ ዘለኹም? ተሰብኣይ ይዛረበሎ እዩ፣ ግን እንታይ እሞ እዩ ክዛረብ? ትዝረብ የላ ናብ ዓድና እዩ ዝብላ ዘሎ ማዕበል። ማዕበል እዩ ከምኣ ዝብል ዘሎ፣ ኣነ ኣይኮንኩን። ማዕበል ከዓ ርእዋ ካብ ዝመፁ ሰባት ሓደ እዩ። ኣነ እኳስ ዘይረኣኹ ክዛረብ ኣየጥዕመለይን እዩ። ማዕበል ግን ዝብል ዘሎ ዝዝረብ የለን ኣብ ዓድና። ስለዚ ብዛዕባ ዘቤታዊ ጉዳይ ምንም ክዛረብ ኣይክእልን። ምናልባት ዘቤታዊ ኢሎም ንባዕሉ እቲ ናይ ሎማዓንቲ ዘሎ ክፋል እውን ንዋሽንግተን ሒዝኩም ከይኸይድ ትፅቢት ግበሩ ኢኹም። ቀፀልና እስኪ። ሳዋ ሽኮር እንታይ ይብለና ኣሎ መሲልኩም? ሳዋ ሽኮር ዓድና ማዕቢል እያ ዘላ። ኣብ ደገ ኮይንኩም ኣይ በዓበደት ኢልኩም ትዛረቡ ዘለኹም ግደፉና። ንዓድና ለውጢ ንሕና ባዕልትና ኣለናዮ እንዲና። ንዓኻትኩም ኣይምልከተኩም ምን እዩ ዝብለና ዘሎ? እንኳዕ ማዕበለልኩም እምበር ሳዋ ሽኮር ፅቡቕ፣ እንኳዕ ማዕበለልኩም። ግን ኣብ ኣዘራርብኡ ዝፈርሓ ትመስል። ናይዚ ማዕበለ ገፅ የብልካን እውን ብስሩ እውን። ኤርትራ ትባሳበስ ኣላ፣ ኤርትራ እቲ መንግስቲ ይጭፍልቕ ኣሎ፣ በቃ ኤርትራ ምዕባለ የብላን፣ ኤርትራ እቲ ህዝቢ በዝቢዝዎ እቲ መንግስቲ። ዋ ደይ በዝበዘ መፂእኻ ደይ ትርኢ። ሓደ ዓለም ናበይ ገፃ ትኸይድ ኣላ መሲልኪ? ምርኣይ ምእማን እዩ ዝበሃል ምሻ ኣሎ። እቲ ምእማን ገዲፍናዮ፣ ምስማዕ ምእማን እዩ ኮይኑ። ኦ ማይ ጋድ፣ በቃ እዚ ፍልይ ዝበለ ሎጂክ እዩ። It didn't happen before። በቃ ከምዚ ዓይነት ነገር በቃ ኣጋጢሙን ኣይፈልጥን። ፍልይ ዝበለ ሎጂክ እዩ። ምስማዕ ምእማን፣ ትሰምዕ ትኣምን። እዚ ቃል ኣምላኽ እዩ። እወ፣ እስኻ ዳ ቃል ኣምላኽን ቃል ሰብ እንተሓዋዊስካ እንዲ ኮይኑ ሰሚዕኻ ጥራሕ ትኣምን ስለ ዝኾንካ ምንም ጸገም የብልና። ንምንታይ በል? ኣብ ዓዲ ሃሎ ትነብር ኣቦና ኢልካ ትጽሊ እንድሕር ዳ ነርካ ኮይንካ ቃል ኣምላኽን ቃል ሰብን ዝተሓዋወሶ ምስማዕ ምእማን እዩ። ሕጂ ግን ምርኣይ ምእማን እዩ ዘሎ ማለት ኣብ ዓለማዊ ናብራ ኢና ንነብር ዘለና ወድነይ። ናይ ደሓን ድዩ? ከምዚ ዝበለ ሃለውለወኛ ዝኾነ ሰብ ግን ኣነ ሪአ ይፈልጥ። ናይ ብሓቂ ብጣዕሚ ፍልይ ዝበለ መህለውለው እዩ ነይሩ። እስኪ ሎም ዶ ኾን ተማሂሩ ይኸውን ኢለ ሰሚዐ ነይረ። ተለወጠን። ምስማዕሲ ምእማን እዩ። እሺ። ስለምንታይ ብእዝንኻ ትኣምን? ርኢኻ ደይትኣምን? ኣነ ብኤርትራ ኣለኹ። እዚ መንግስቲ ጭኩና ድዩ ደሎ፣ ጭፍጭፋ ድዩ ደሎ? ኣነ እቲ ዘለኹ እየ ክዛረብ ደለኒ። እቲ በቲ ዘሎ ሽወደን ኮይኑ ዩጎዝላቪያ ኮይኑ ይኮነን ዝነግረኒ ንዓይ። እሞ ከዓ ኣብኡ ከለኹ ኣታ ንስኻ ዳ ጥሒልካ እንዲኻ እንታይ ክርደእካ ኢልካዮ? ሓደ ሰብ ሲ ናብ ማይ እንድሕር ዳ ኣትዮ ኣብ ማይ ኮይኑ ዳሕራይ ምሕምባስ ዘይኽእል እንድሕር ዳ ኮይኑ ኣብቲ ውሽጢ ማይ ምስ ኣተወ ምውፃእ እንድሕር ኣብይዎ ኣብ ፃዕረ ሞት እንዳሃለወ ፈሓጠርጠር እንተጀሚሩ ዝኾነ ሰብ ከዓ ኣብ ደገ ኮይኑ ንእሽትለይ ዕንጨቲ ከምዚኣ ገይሩ ማለት እዩ ልእኽ ተቢሉሉ ወይ ከዓ እንድሕር ዳ ፈኒሉ እየ ዝብለካ ዘለኹ። ተረዲእካ ዲ? ዕንጨቲ ከምዚኣ ገይሩ እንተዝፍንወሉ ምናልባት እቲ ሰብ ክገብራ ዝኽእል ሓንቲ ነገር እንታይ እዩ? ተሪእዋ ክሕዛ ምኽኣለ ነይሩ ወይ ፈሓጠርጠር እንዳበለ ክረኽባ ክኽእል ኣለዎ ወይ ድማ ክሪኦ እዩ ዘሎ። ስለዚ ኣብ ማይ ዝኣተወ ድማ ይሪኦን ስለ ዝኾነ መዋፅኦ ኣይኮነን ማለት እዩ። ሕጂ እንታይ ትብል ኣለኻ? ኣነ ጥሒለ እየ ዘለኹ፣ ጥሒለ እንዳሃለኹ ግን መዋፅኦ ባዕለይ ይፈልጥ እየ ኢልካና። ዋይ ዋይ ኣሰይ እንታይ ሞቲና ንሕና ክንለፍዕ ዳ እንተተረዲእኻ እንዳወድነይ ቀፅል ኣያስሓጓኒ። እሺ ዙር ፅምዶ ተዓለምቲ ዙር ፅምዶ ከምዛ ትርእይዋ ዘለኹም ኢኹም። ጓዕዝያ ሓራድ ድማ ዙር ፅምዶ ፅዒና እንሀት እሞ ጣቕዒት ንመጓዓዝያ ሓራት። ክነግረካ ኣይትቸኩል፣ ኣይትቸኩል። እንታይ እዩ እዚ ትንለኻ እዚ? በስመ ኣብ ወልድ መንፈስ ቅዱስ። ኣረ ኣነ በቃ ሰሓቕ ሞትኩ። ሕጂ ምንም ክገብር ኣይክእልን እየ። ማለት ከስተዋሕዶ ከነኣሶ ደልየ ኮንኩን። ብዙሓት ሰባት ሕጂ ከምዚ ካሊእ መሲሉ ዝስማዓኩም ሰባት ኣለኹም ኢኹም። ንባዕለይ ንኡስ እየ ዘለኹ፣ ኣብ ንእሽትለይ ነገር እየ። ግን እንታይ ዓይነት ናይ ቆልዓ ስራሕ፣ እንታይ ዓይነት ሕማቕ ዕንደራ እዩ ኢሉ ባዕሉ እንትዛረብ እንተሎ፣ እቲ ዕንደራ ባዕሉ ከም ዝዕንድር ዘሎ እዩ። ጌም ኦቨር ወዲ በሻሻ ኢሉ። ጌም ኦቨር ወያነ ነይራ ናይ ቀደም፣ ሕጂ ወዲ በሻሻ ኮይኑ። ኣብቲ መኪና ከዓ እዮም ፅሒፎም። እታ መኪናስ ንካሊእ ግዜ ይጥቀሙላ፣ ብራንድ ድዩ ይኸውን እዚ ሕጂ ኣፊሊየት? እዚ በቃ ሲልካ እንታይ እዩ ዝበሃል ማለት እዩ። ሓደ ንእሽትለይ ናይ ጎጥ ንሕና በቃ ብታይ ዝበሃልና ተባኢስና ምስቶም ደቂ መንደረይ፣ መንደር ማለት ከባቢናን ሰፈርናን ማለት እዩ። ምስቶም ደቂ ሰፈረይ ንባዕለይ ተባኢሰ ከምዚ ዓይነት ስራሕ ክሰርሕ ኣይክእልን። ናይ ቆልዓ ስራሕ እዩ እዚ። ብጠቕላላ ዋላ እቲ ንሪኦ ዘለና ጉድ እዩ። ከምዚ እዩ ዘሎ እቲ ወረ እዩ። ኣቡነ ዘሰማያት ይትቀደስ ስምከ። 38 ዙር ሲ ፅምዶ እዮም ኢልካ ዘረባ ኣሎ። እዚኣ በቃ ሕርር እያ ኢላ ክነግረኩም ኣይክእልን እየ። እዛ ቆልዓ እዚኣ ማለት እዩ። ፅምዶ ዓባይ ትግራይ ንምምስራት ብውሽጢ ተቐቢሩ፣ ሕጂ ከዓ መፂኦም ኣለዉ ሓደሽቲ። ዓባይ ትግራይ ተቐቢሩ ዝፀንሐ ኣጀንዳ እዩ፣ ብውሽጢ ተቐቢሩ ዳሕራይ ብፅምዶ ተጋሊሁ ይብሉ ኣለዉ ማለት እዩ። እዚ ሓቅን ክውንነትን ኣይንቕበልን ኢልካ ምስ ተፈጥሮ ተባኢስካ፣ ኣይ ንበይነይ እንዳኣለይ ክነብር ዘለኒ፣ ካብዚ ዓለም እዚ ብምሉእ ተገሊለ ዋላ እንተትብል፣ ሕውነት ኣይብተኽን ኣይስበርን። ተተበቲኹ እውን ዝፅገነሉ መዓልቲ ነዊሕ ኣይከውንን። ምስ ተፀገነ ንስኻ ሓዊ ይበልዐካ። ስለዚ እቲ ኩነታት፣ እቲ ርክባት ገለ እንዳተፈጠረ ክመፅእ ከሎ ንገለገሊኦም ከዓ እንታይ ምባል ጀሚሮም? ፅምዶ ናይ ዓባይ ትግራይ ውፅኢት እዩ። ኧረ ሕራሮት እዩ ሕራሮት። እዚኣ ብፍላይ ማለት እዩ ሰሎ ይጥዓማን። እዚኣ ደኣ እሞኒ ዓባይ ትግራይ ትብልዋ ዝነበርኩም ደኣ እሞ ሰሪሕኩማ ማለት እኳ እዩ። ማይ ጋድ። እሞ ንሕና ክስቕ ዶ ንብል? ከምዚ ከማይ ሕጂ ዝመረሮ ከዓ ብልቕ ብልቕ ብሎ ኣሎ። ብዙሓት ሰባት እዮም ዝእትውዋ ዘለዉ። ክቕፅል እያ ንኻ። መቐፀልታ ናይ ኣሕዋተይ ማለት እዩ። ድሕሪ ሕጂ እውን ህድእ በሊ። ህድእ ትብለሉ ምኽንያት የለን። ካብዚ ላዕሊ ሃዲና እኳ፣ ሱቕ ኢልና እኳ። እስከ ደሓን እኺዱ። ኣበይ እዮም ክበፅሑ? ደሓን ፀገም የብሉን። እስከ ደሓን ኩሉ ጉዳይናስ፣ እቲ ጉዳይስ መንግስቲ ሒዝዎ ኣሎ ኢልና እኳ ስቕ ኢልና። ሕጂ ግን ብሜድያ ይጥቅዓና ኣለዋ። ብሜድያ እኳ እየን መፅየን ዘለዋ። ኣብቲኣ ኢንተርቪው ናቱ ዶ ከምኣ ኢሉ? ኣነ ከዓ የፍልጦ። ንሕና ተጋሩ ከም ዘይኮንና፣ ኣወል ስዒድ ኮርማን ፅምዶ ኢልካ፣ ድረብሑን ዘይረብሑን ጌርካ ሃገርና ኣይተድፍረልና። ዓገብ ግበር፣ ኣገባብ ግበር፣ ናብ ልብኻ ተመለስ ንብለካ ኣለና። ትማል ትማሊ ኣቦታቶም ተረዳእና ኔርካ፣ ንዓና ንሕና እንደይንፈልጥ ንዓና ኣኪብካ ኣቦታቶም እንታይ ምዃኖም ንሶም እንታይ ምዃኖም ዝመሃርካና ሰብሲ ሕጂ ብላዕሊ ኮይንካ ንስኻ ተጸሚድካስ ንዓና ብኦም ጌርካ ክትህርመና ዓገብ። ሓራይ ሓሪፍ ጽቡቕ ሓሳብ እዩ ማለት እዩ። እቲ ዋና ጸገም ግን እንታይ መሲልኪ ክብርትን ፍትውትን ሓፍቲ፣ ኣቦታቶም ነጊሩኪ እዩ በዓል መን ምዃኖም። ናይ እንበዓል ማዕበል፣ ናይ እንበዓል ውፉይ፣ ሕጂ እውን ይነግረኪ ኣሎ፣ ክነግረኪ እውን ነይሩ እዩ። ግን ናቱ ኣቦታቱ መን ምዃኖም ኣይነገረክን። ኣብዚኣ ኢኹም ተሸዋዊድኩም። በቃ ኣቦታቶም ነጊርካ ዳሕራይ፣ ዓሻን ወረቐትን ከዓ እንታይ እዩ ዝበሃል ማለት እዩ፣ ዝሓዞ ይለቅቕን ኢሎም። ንስኺ ከዓ ክሳብ ሕጂ ዝሓዝክዮ ለቐቅክን ዘለኺ፣ ንሱ ናይ ባዕለይ ነገረክን ነይሩ። ናይ ኣቦታት ናይ ካልኦት እዩ ነጊርኪ፣ ብዛዕባ ኣቦታቱ ኣይነገረክን። ሕጂ ብዛዕባ ኣቦታተይ ክነግረኪ እየ ኢሉ ምንጋር ጀሚሩ። ንስኺ እንታይ ትኾኒ ሕጂ? ንዑ ጥራሕ ኢኺ ትሰምዒ ነይርኪ ማለት እዩ። ወይ ከዓ ናቱ ፓፓጋሎ ደጋሚት ዘረው ኢኺ ነይርኪ። ዓይነይ ደኣ ገዲፍኩም እምበኣር ከይዱስ በቃሽ። ዝስከፍ ይሰከፍ፣ ዝስከፍ ይሰከፍ። ወዲ ግርማ ይስከፍን እየ። ትግራውነተይ የኹርዓኒ። ዝስከፍ ይሰከፍ። ሓንቲ መዓልቲ ከማን ትግራዋይ ሎምኒ ኣብ ልበይ ሕርኽርኽ ኢላትኒ ትፈልጥ። ዝስከፍ ግን ይስከፍ። እንታይ ዝስከፍ ኣለኒ? ዓዲ ደብረ ዳሞ፣ ዓዲ ኣኽሱም፣ እንታይ ዘሰክፍ ኣለኒ እሞ ትግራዋይ ኢልካ? ትግራዋይ ኢልካ እንታይ ዘሰክፈኒ? ዝስከፍ ይሰከፍ። ከይደቀስካ ሕደር። ባባ ጃብር ያኸ። ባባ ጃብር፣ ዌልካም። በቃ ሲልካ ንዓ በቃ ሕዚ ሓድሽ እንታይ ይበሃል? ኣብ ኣረጋዊ ጥቅምቲ ከይተርፍ። ብዘይ ከበሮ ብዘይ ወኒ መፅባዕ ኣለኒ፣ መፅባዕ ኣለካ ክመፅእ ኢኻ ትብል ዘለኻ። መፅባዕ እዩ፣ ብዘይ ከበሮ ብዘይ ወኒ ዝተመፃባዕካዮ። ብስምዒት ኣቲኻ እንተይኮነስ ብርድኢት ትመፃባዕ ዘለኻ ይግበረልካ። ንዓ ኢኻ ንደብረ ዳሞ ክነኾስመካ እዩ። ጋድ። ኣረ ናይዚኦም ፍልይ ፍልይ እዩ። እስኪ። ቀልዲ የለን። ብህዝብኻ ቀልዲ የለን። ኣዎ፣ ሸዊት ጀሚራ። ጸላኢ ዝበጽሖ ትበጽሐካ ምስኡ ኮይና። ኮኻ ሕማቕ ታሪኽ ከኣ ተመዝግብ። ኣንጻር ህዝብኻ፣ ኣንጻር ሰራዊትካ፣ ኣንጻር ዓድኻ፣ ኣንጻር ግዝኣትካ ተቃሊስካ፣ ጸላኢ ናብ ዓድኻ ጎቲትካ ኸድካ፣ ጽቡቕ ታሪኽ ዘመዝገበ ዝኾነ ይኹን ኣካል ኣብዚ ዓለም ብዘይካ ብኽድዓት ብኽብሪ ዝተለዓለ ኣካል የለን፣ ክህሉ እውን ኣይኽእልን። ኦኬ? ሶ ኣነ ኣንተ ወታ ምሳኹም መዛርብትና ኣይኮንኩን፣ ኣይኮንኩም ገለ መለ ንሕና ዶ ከምዚ ገለ ዝብሉ ሰባት ትርኢኻ። ኖ፣ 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 ኖ። ኣንዳ እሞ ፕሮ ትግራዊት እየ። ኣነ ሕጉስትን ኩርዕትን ደጋፊ ሰራዊተይ፣ ደጋፊት ህዝበይ፣ ደጀን ህዝበይ። ሎሚ፣ ጽባሕ፣ ትማሊ ነይረ፣ እንድሕር ጽባሕ እውን ክህሉ እየ። በቃ ክመጽእ እየ እዩ። በቲ ሓደ ወገን ከኣ ዓዱ ዘኽበረን ንህዝቡ ዝደገፈን ሓፊረ ይፈልጥን እዩ፣ ተኸዲዑ ጥራሕ እዩ ከዳዕ ተባሂሉ ኣብ ናይ ክድዓት ቦታ ክቕመጥ ይኽእል ዝብል ኣገላልጻ እዩ ዘሎ። ወርቂ ዝኾነ ኣገላልጻ እዩ እቲ ሓሳብ እዚ ማለት እዩ። እወ ብትኽክል። ብፍላይ ከኣ ክድዓቱ ሰባት ኢሎሞ ዘይኮነስ ናይ ብሓቂ ከዲዑ ንዓዱ ሕማቕ ተገይርዋ፣ ዓዱ እውን ትረጉሞ እያ። በሊዑ ዝዓበየላ፣ መድሓንቱ ዝተቐብረላ፣ ሕማቕ ነገር ክትገብረላ የብልካን። እዚ ፍጹም እዩ። ሰባት ስለ ዝበልዎ ግን ኣይክኸውንን እዩ። ሕጂ እቲ ጉዳያት እዚ ከም ዘለዎ እንዳሃለወ ፊሊ ከኣ ኣምጽእ ኢሉ እንታይ ይብለና ኣሎ መሲልኩም? ሕጂ ብጣዕሚ ፍልይ ዝበለ ነገር ብጣዕሚ እያ ቆጢዓቶም። ንምንታይ ምዃና በዓል ፊሊ ገለገለ እዞም መናእሰይ ትርእይዎም ኣለኹም፣ እዚኣቶም ገና ጎዮም ኣይጸገቡን እኮ። ናብቲ ዘይድለ መስመር ስለ ዝኣተወ ኣብቲ ቲክቶክ እውን ክንጻወት ኣይንኽእልን። ካሊእ ናይ ትምህርቲ፣ ናይ ፕሮፌሽን ሪሌትድ ዝኾነ ነገር ክንዛረብ ገለ እውን ኣይንኽእልን። ምኽንያቱ እቲ ቲክቶክ ብኸምዚ ነገር እዩ። ሳዕሪሩ ወይ ከዓ መሊኡ። ስለዚ ትምህርቲ ኣብኡ ሓቶክቶ ትብል ወይ ከዓ ንበይንኻ እንታ ኣብዚ እንዶ እኳ እኒአ ስለ ኣምላኽ እንዶ ንዕቦ እዚ ተትብል ማለት እዩ። ሰማዕ የብልካን። ሕማቕ ግዜ፣ ሕማቕ ግዜ እንታይ ምልክቱ ከምዚ እዩ። ፌስቡክን ቲክቶክን ፍርዲ ይህቡ። ፊልድ ስማዕ ዝብለና ዘሎ ንስማዓዮ ማለት እዩ። ብዛዕባ ዓምና ብርሃነ ገብረ ገርግስ ዝተዛረቦ እዩ። ከይትዛረብ እና ድሕረ ደጊም ከምዚኣ ኢልካ እዮም ዝብልዎ። ኢኹም እዚ ኲናት ዝግበር መብዛሕትኡ ኣብ ዶብ ኤርትራን ኣብ ዶብ ናይ ትግራይን እዩ ማለት እዩ። ኣነ ከም ዝፈልጦ ማለት እዩ። ኣነ ከም ዝረኣኽዎ ንኣዲስ ኣበባ ገጻ ንኢትዮጵያ ንማእኸል ክስታይ ኣትያ ተታኮሰ ጥይት ርእየ ሰሚዐን ኣይፈልጥን። ንሕና ግን ኲናት ኣበይ ይግበር ተልካ ኣብ ዶብ ይግበር፣ ኣብ ናትና ዶብ ይግበር፣ ኣብ ናይ ተጋሩ ኲናት ይግበር። ኩሉ ግዜ እቲ ህዝቢ ይፈልጦ እዩ። ማዕረ ክንደይ ንኲናት ከም ንፈርሖ፣ ማዕረ ክንደይ ንኲናት ከም ንጸልኦ ከዓ ኩሉ ከዓ ሰላም ይገብር ኣሎ። እምበር እዚ ኣብዚ ዝፍክሮ ዘሎ ዘረባታት እቲ ኲናት በሰላና ህዝቢ ከመይ ገይሩ ፋሕፋሕ ከም ዝብል፣ ቦላሶታት ከመይ ገይሩ ከም ዝጸድፍ ስለ ዘይርድእዎ ስለ ዘይፈልጥዎ እዮም። እምበር ኣብ ከምኡ ክፍክር ከሎ ወላ እቲኦም ደገፍቱ ኣይንቕበሎን ኢና። ምክንያቱ ዝመጸና ዘሎ ሰዓቤን ስለ ንፈልጦ እዚ ትብሎ ዘለኻስ ኣይንቕበሎን ኢና ኢሎምሲ ክርድእዎስ ይኽእሉ ነይሮም እዮም። ግን ስለ ዘይፈልጥዎ፣ ስለ ዘይመጾም፣ ስለ ዘይተሰራወቱ፣ ስለ ፋሕፋሕ ስለ ዘይበሉ ግድን እዮም እዞም ደጊፎም ንዓኻ ክሃርሙኻ ክመጹ ማለት እዩ። ሕጂ ናይዚ ሓውና ናይዚ መንእሰይ እዚ ርድኢት ብጣዕሚ ደስ ዝብለኩም ነገር ኩሉ ዓብዪ ዘበለ ብምልኡ ንእሽትለይ ይኹን ዓብዪ ሰብ ተዝርድኦ ነይሩ ምተሓጎስኩ ነይረ ኣነ። እንታይ እዩ ዝብለና ዘሎ? ንምንታይ እዩ ኣብቲ ከባቢና ኣብቲ ሕስብ ኣቢሉ እዩ። ትክክል ኢኻ ክሓስብ ከም ወዲ ሰብ። ንምንታይ እዩ ኣብቲ ከባቢና ኣብቲ ጎደቦና ኣብቲ ዓድና ጥቃሲ ከምዚ ዓይነት ውግእ ወዲ ውግእ ዝበሃል ዝበዝሕ ኣብ ካልኦት ከባብታት ግን ዘይርኢ ዘለኹ እንታይ ስለ ዝኾነ እዩ? ሰብ ተዘይደቂሱ ወይ ከዓ እንተዘይሞይቱ ፍጹም ማለት እዩ። ብሓደ ግዜ ጻውዒት መጺዎ ካብ ሰማይ ሚስ ኮል ተገይሩሉ ሃዲሙ እንተዘይከይዱ ኣብዚ መሬት እንዳሃለወ ክሓስቦ ዝግባእ ሓሳብ ከምዚ ናይዚ ሓወይ ሓሳብ እዩ ማለት እዩ። ማለተይ ትኽክለኛ ሓሳብ እዩ። እንታይ ስለ ዝኾንና ኢና ከምዚ ንኸውን ዘለና? ጽቡቕ ርድኢት እዩ ብጣዕሚ። ከምዚ ንኸይንኸውን ክንረዳዳእ ከይግባኣና ድዩ ናብ ዝብል ስለ ዝወስደካ ማለት እዩ። እዚ ፊልድ ትሓስቦ ዘለኻ ሓሳብ ብጣዕሚ ቆልዓ ኮይንካ ዓብዪ ዝገብረካ ነገር ኢኻ ሓሲብካ ወድነይ። ብጣዕሚ ጽቡቕ ሓሳብ ፈትየልካ ኣለኹ። ብኡ ኸዓ ቀጽል። ብኡ ተቐጺልካ በቃ ኣነ ንስኻን ክንፋቶ ኢና። ካሊእ ነገር ኣብ ማእኸልና ዘሎ ዝኾነ ዘረባታት ገለገለ ዘይፍታሕ ነገር የለን። ቀጸልና። ብራቮ ሰናይ ይብልዎ ኣለዉ። ሰናይ ከኣ እንታይ ይብል ኣሎ? እዚኣ ከይትደግማ እያ ተመሳሳሊት እያ። ኣግኣዝያን ኮንካ ትግራይ ትግርኚ ኮንካ ገለ ኮንካ ኣይኮንካን ትመጽእ። ንሱ ኣብ ገዛኻ ኣብ ዕዮ ገዛኻ ግደፎ። ኣብ ኢንተርቪው ክትዛረብ ከለኻ እውን ንትግራይ ኣግኣዝያን ክንገብራ ኢና ገለ ክንገብራ ኢና ድላይካ ዕዮ ገዛኻ እዩ። ናብ ናይ ሃገርና መጺኻ ክትዛረብ ግን ነቲ ሒዝካዮ ዘለኻ ስራሕ ወይ ነቲ ንሶም ዝሰርሑ እንዳኸድካ ትሰኣሎ ዘለኻ ስእሊ ፍኹሰት ክህበካ እዩ። ነቲ ከርብሓኒ ኢልካ ኣቲኻዮ ዘለኻ ጽምዶ ባዕልኻ ኣይተራኽሶ። ጽምዶ ናይ ክልተ ህዝብታት እዩ። ናይ ብርሃነ ኣይኮነ፣ ናይ ኣወል ስዒድ ኣይኮነ። ኣብቲ ቦታ ዕድል ስለ ዝረኸቡ፣ ኣብቲ ቦታ ስለ ዘለዉ፣ ቀረባ ስለ ዘለዉ ብንጥፈት ይሰርሕሉን ይቃለስሉን ኣለዉ። ንሶም እንተኾርዮም ዝተርፍ፣ ንሶም እንተተሓጒሶም ዝቕጽል ግን ኣይኮነን። ኣነ እንተተሓጒሰ ዝቕጽል፣ ኣነ እንተኾርየ ዝተርፍ ኣይኮነን። በዚ ክንሪኦ ኣለና። ናይ ክልተ ህዝብታት ጽምዶ እዩ። ብርሃነ ከዓ ኣብዚ ጉዳይ እዚ ትግረዎት እዮም፣ ኤርትራ ዶ ናብ ሓማሴን ዶ ናብ ኣውራጃታትና ናብ ክብርታትና ዝኣቱ እንተኮይኑ ዓባይ መቐስ ኣላ። ሓራይ እታ ተፍርሐና ዘላ እቲ ጽምዶ ዝበሃል ነገር ብኻሊእ ነገር ዋላ ይዘረብ ካሊእ ዕላማ ይሃልዎ ኣይሃልዎ ብዘየገድስ ኣይንፈልጦን ኢና፣ ግን ነጊሮምና እዮም፣ ሰሚዕና ኢና። እታ ናይ ዘርእሰናይ ዘረባ እየ ደግመልኩም ዘለኹ። ነጊሮምና እዮም፣ ሰሚዕና ኢና። ንሕና ድማ ኣብኡ ከይንኣቱ ኣብቲ ዝነገሩና ጥራሕ ዝሰማዕናሉ ምኽንያት ንሶም ኣብ ቀረባ ንሕና ኣብ ርሑቕ ስለ ዘለና እዩ። ምናልባት ግን ከምታ ትማሊ ተዛረብካያ እንድሕር ደኣ ኮይና ብሬ ሓውና ክትከውን ትኽእል። እታ ናይ ዓባይ መንፈስ ኣብ ውሽጥኻ ስለ ዘላ ናብኣ ስለ ትኸድ ዘለኻ ግደፋ። እዛ ቃል እዚኣ ገዲፍካያ ብስሩ ነውሪ እዩ፣ ሕሩም እዩ፣ ክልክል እዩ እዮም ዝብሉ። ኣነ ኸዓ እኒኸልኩም ዘይገድፋ ማለት እዩ። ኣነ ኸዓ ዘይገድፋ፣ ፈጺመ ዘይገድፋ። በቃ ዓባይ በላ፣ ንእሽትለይ በላ፣ ኳሓሕላ፣ ሕንጦ ትግራይ በል፣ ግዛዕ ኣይምልከተንን። ንሱ ኣይኮነን ትሹም። ትሹም ድሓር ዝኾነ ሰብ ወፂዎ ክኾን ይኽእል እዩ። ወይ ከዓ ብጂኦግራፊ ከምዚ ገይረ ክኽልሎ እየ ገለ ዝበለ ሰብ ተነይሩ ኣነ ኣይፈልጥን እየ። ኣሕዋት ኢና ትብል ቃል እንድያ ብጣዕሚ ተናድዶም። ንምንታይ እያ ተናድዶም ኢለ ኣነ ንብዙሓት ሰባት ክሓትት እንተለኹ ግን ክሳብ ሕጂ መልሲ ዝረኸብኩሉ ጉዳይ ኣይኮነን። እንድዒ ምናልባት መልሲ ዘለኩም ሰባት ጸሓፉላት እየ ኣብቲ ርእይቶ ቦታ። ክሪኦ ክሰምዕ ከም ሰበይ ማለት። ብጣዕሚ ኣነ እውን ዝግረም ዘለኹ። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ተኸታቲልኩም ሃናጻይ ዘበለ ርእይቶታት እንዳገደፍኩም ትኸዱ ኣለኹም ኩልኹም ማለት እዩ። ነዚ ቻነል ሓደሽቲ ኮይንኩም ከዓ ሳብስክራይብ፣ ላይክ፣ ካመንት ን ሼር ብምግባር ነቲ ቻነል እዚ ሕጂ እውን ተተባብዑ ንዘለኹም ሰባት ብምልእኹም ብጣዕሚ ብጣዕሚ ገይረ እየ ዘመስግን። የቐንየለይ፣ ክብረት ይሃበለይ ክብለኩም እየ ዝደሊ። ጸጽቡቑ የስምዐና። ልዋም ቅነ ክኾነልኩም እየ ዝምነ። ቻው። ዳሕና ቀንዩ ተኣ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።